ንማርታ በለሙአ ብምባል ዋላ ማይ በለ አይኑ ካብ ማርታ ክዓለይም ጥዑይ ድዩ ዝወዲ ትብል ነበረት ማርቲ። ሮቤል ብወግኑ ሃፍተይ ድዩ ዝበላ ዳዊት ኣነኸ ኣፍቃሪተይ ግድን ክገብረ ይብል ነበረ ብውሽጡ። ኣይ ስሙን ሳልስቲ ሮቤል ገና ጽቡቅ ገይሩ ከውፍካ ይበለ ኮሎይን ማርት ኣርኪ ከም ዘለዋ ዝሓትት ማርቲ ገና ክትምልስ ኣይተሰምዐትን። ጽብቕቲ ምዃና ደጋጊሙ ነገራ ብውሽጣ ጥዑይ ድዩ ዝወዲ ትብል ነበረት። ንኣዳ ምስ በዝሓ ንዳዊት ናብ መደቀሲ ክፍላ ፀዊዓ ድሓንዲዳ እዚ ኣርካ ክትብል እያ ሓቲታቶም። ኣመሊ ኣይተሓዝሉ ወልፊ ናይ ዋልዳ ኣለዎ ዘርኣያ ጓል ብጀካ ንስገ ይርክብ እንተዚይኩን ንካልእ ኣይምናያን እዩ ምሺ ንእደክሎ ጽንሒሉ ከዓ ኣብ ምንታይ ከም ዘደቀሰኪ ዓቕሊ ጌርኪ ጥራይ ተጸበይ ምስ በላ እንዳሰሓቐም ይፃወት የለኹን። ስነ ስርዓት ዝገብር እንተኾይኑ ይግበር ኣይኮነን ግና ካብዚ ገዛ ክሰጉይ ምስ በለቱ ኣንቲ ሚኢድ ናይ ዝሰምዕ ኣይኮነን ፍሉይ ሰብ እዩ ብዝኾነ መልሓሱ ነዋሕ ስለ ዝኮነት ምጥንቃቕ ከለይኩም ምስ በሎም ማርቲ መን ምዃነይ ኣይትፈልጥን ኢኻ ገለ መሓሰስ ክብል ይፈትን እንታይ ከም ዘጋጥሞ ሽዑ ክትሪኢኻ ክብረት ጓል ኣንስተይቲ ስቂልካ ምትንካፍ ኣይኮነን ምስ በለቱ ክብረት ክንተሓሊኺ ክብረኺ ዝትንክፍ ሰብ የለን በዓልኺ ናይ ፎኮስኮስ ምልክት እንታሪእኸ ግና እቲ ጌጋ ኣብኡ ዘይኮነ ዘሎ ኣባኺም ገጽ እንተኻሊእኺ ኣይቀርበክን እዩ ገጽ እንተሒብኪ ግዳ ምእላብኪ ናብዛ ዓራትኪ ንናይ ግዳ በይኑ ገዲፍና ኢሉ ናብቲ ሳዕሎን ተመልስም። ካብቲ ኣብ ቀድሚኡ ዝተቐረበ መግቢ ሮቤል ግና ንማርቲ ክጥምት ዝመረፂ ዝመስል ስኢሉ የፍጥጠላ ነበረ። ስምዓን እንዶ ሮቤል ኣብ ገጽ እንታይ ኣሎ ድዩ ማዕረክ እንዶ ትጥምተኒ ዘለኻ ምስ በለቶም ኣብ ገጽ ከደኣ ጽባቐ ስቂልካ ጠምቶ ዘብል ዘይሰድድ ጽባቐ ንምዃኑ ንዳዊት ኣርከ እንታይ ኢኺ ቅድሚ ሕጂ ብጌጋውን ርኢካ ይፈልጥ ምስ በላም ዘመዱ ኣይትፈልጥንን ይኸኢላ ገጽ ኣጣወይት ዳዊት ኣርከይ ዘመድካ ኮራይታ ትመስል ምስ በሎም እግርኻን ኢድካን ኣኪብካ ዝተቐረበልካ በልኢኻ ሰላሒልካ ትወፅእ ካል ምስተሓስብ ኣነን ንስኻን ክንበኣስ ኢና ምስ በሎ እንታይ ኣብኡ ኣባፅሕና ኢሉ ትንበለ። ሮቤል ምስ ከደ ምሸት ክልቲኦም ኮፍ ኢሎም ፊልም እንዳርኣዩ ከለዉ ስምዕን እንዶ ማርቲ ደጊመ ክሓትኪ ዋላ ክቐሰነይ ከኣልኩን እዚ ገንዘብ ከበይ ከም ዘምጻእኽዮ ክትነግርን ዶ ምስ በሎም ዳዊት ስቕ ትፈልጥ ዲኻ ስቒልካ ሂወትካ ምራሕ ሰዓቱ ምስ ኣኸለ በዓለይ ክነግረከ ስቕ ትፈልጥ ዲኻ ስቕ በል እንዳበለት ኣንጸርጸረት ናብ መደቀሲ ክፍላ ከደት። በይኑ ምስ ተረፈ ኣታዛስብ መንያ እንታይ ወትያ መን ስለ ዝኾነት እያ ብሓደ ደወል ጥራይ ክንዲዚ ገንዘብ ዝመጽኣ ኣታ ከምዚኦም ብከብዶም ዝሸጡ ሰባት ነብሰይ ግዲ ሸጥ ኣለኹም ኣታ ከምዚኦም ንገንዘብ ኢሎም ስድሮም ኣሕዋቶም ፈተውቶም ዝበኣሱ ፍቅሮም ብገንዘብ ሸጡ ኣነውን ነዛ ነብሰይ ብገንዘብ ይሸጡ ኣለኹ ግዲም ኣታ ድኽነተይ ጼረ በስመኣም ኢለ ከይኸይድ ኣብ ዘይፅኦ ሽግር ክኣቱ ይመስለኒ ኣነ ንቕድመይ ከም ዝኾንኩን ካብ ሽግር ክወፅእ ከም ዝደሊ ይፈልጥ ግን ድማ ብመንገዲ ፀገም ዘይኮነ ብጥዑይ መንገዲ እምበር እሞ ምንጪ ገንዘብ ማርቲ እንታይ እዩ ስለምንታይ ከም ሰሓተት ጓ ተንፀርፅር ክበልዕ ክብል ዶ ክብላዕ ኮይነ ሰላሒለ ናብራ ቀዳማይ ዶ ይገብር ዋላስ ነገር የምፅእ ኢሉ ክድቅስ ተፀቢዩ ክዳኑ ጣርኒፉ ምሸት ምድሪ ሰላሒሉ ካብቲ ገዛ ወፂኡ ኸደ። ንጽባሕት ማርቲ ብንጉሕ ተስኣ ክንስኩን ቁርሲ ሰሪሓ ሻይ ኣፍሊሓ ዳዊት ክትብል ሰዓት 8 ፍርቓን ከባቢ መደቀሲ ክፍሉ ሓኩሓት ግና መልሲ ስለ ዘይረከበት ክፍት ኣቢላ ምስ ኣተወት እቲ ዓራት ብንፅፉ ነቲ ዝደለተ ሰብ ግና ክትርእዮ ስለ ዘይከኣለት ኣብ መሕፀብ ነብሲ ክሕሉ ኢሎም ተሓገበረት ወዲ ግና የለን ብንጉሕ ዳናበይ ከይዱ ኢላ ደወለት ትፅውዕ ግን ይቕበላ የለን ገለ ነገር ኮይኑ ከይኮን ብጣዕሚ ተሻቂላ ደጋጊማ ደወለት ይኹን እምበር መልሲ እንተበልካ መልሲ መስክር ቤን ዝቕበላ የለን እንታይ ከም ትገብር ሕርበት በላ
ምግቢ ዝሓለ ሻሂ እውን ናብ በርዕ ተቐየረ። ኣብ ጾማ ፋዱስ ሓለፈ። ብውህዱ ልዕሊ 50 ግዜ ከይተጋነነ ደው ኢላ ትኾነ ግን ወይኸ ዓላም ፀባ ካብ ገዛ ወፂኣ ኣብቲ ከባቢ ዘወርወር በለት። እንታይ ሞ ዝኾነ ክተፍራ ኣይከኣለትን። ናብ ገዝኣ ተመልሰት። ብሻዕሎትን ጥሜት ዝኣክል ርእሳ ስለ ዝሕማ መንዲል ኣሰረት። ናብ መንድሓይ ከም ትገብር ጭንቕ በላ። ናብ ኣርኮ ከይድውል ቴሌፎን የብላን። ካልኦት ትፈልጦ ሰብ ድማ የለን። ከምታ ዝተሻኣለታ ከደቀሰ ጸልሚቱ ከም ብሓድሽ ጸሓይ በረቐት ኣብ መንጎ ገና ስኢላ ከም ምፍተን ኣዳይ ወኣለትን ኣይቀበለን ኢላ ከም ትስኢላ ተፈትኖ ዝነበረት ምስ ተቐበላ ግን ብዘይ ልቢ ሓፍ ኢላ ኮፍ በለት እሞ ኣታ ዳዊት ሓወይ ድሓን ዲኻ ኣሻቒልካ ነኮ እንታይ ረኺቡካ ወረ እንታይ ሓኾንካ ተባኣስካ ዲኻ ሓይንካ ዲኻ ተኣሲርካ ኣድራጋ ሕቶታት ምስ ፈነወትሉ ብውሽጡ ደንገጸላ። ብጣዕሚ ከም ተሻዕለ ስለ ዝተረድኦ ዝወሰዶ ስጉምቲ ቀንዕ ከም ዘይኮነ ንነብሱ ወቒሱ ነቒፉ ኣጋጣሚ ቴሌፎን ከም ተሰርቐት ኣብ መኽንዩ ስለ ዝረኸባ ግን ይመጽእ ከም ዘሎ ምስ ነገራ ቴሌፎና ኣጽያ ፈጣሪ ኣመስገነት። ብዙሕ ግዜ ብሂወት ኣብ ወጥረት እያ እሞ ኣይነ ከምዝን ግን ማዕጾ ከፊቱ ምስ ኣቶ ብጉያ ከም ወላዲት ኣብ ቅድሚኡ ተገቲራ መላእ ሰብነቱ እንዳዳሓሰት ድሓን ምዃኑ ዘይምዃኑ ተራግጽ ዝነበረት ኣንቲ መዋልቲ ሓፍታይ ትሸቐሊ ድሓኒ ዋላ ሓደ ኣይኮንኩም ምስ በሎም ዳዊት ሓወይ ኣንስኻን ሕጂ ተቃሪብና ኢኖም ከመይ ተሻቒለ ከምዚ ኣልኩን ዝሓድርኩም በዓለይ ዝፈልጡ ንምዃኑ ኣብይ ሓዲርካ ደው ኢልካ ከም ዝኾነ ኣለኹ ዘይትብል ምስ በለቱ ማርታ ሓፍተይ ከይድውለልኪ ቁፅርኺ በዓለይ ይፍልጥኒ ንሞባይለይ ከምልስ ድማ ላዕልን ታሕትን ክብል መሲ ኣብ ገሊኡ ሓዲረ ምስ በላ እንቋዕ ብድሓን መመጻኸ ክሳብ ተሓፃፀብ ዝብላዕ ከውኤ እንዳበለት ናብ ክሽነ ገጻ በለት። ብሕይወቱ ብጀካ ኣዲኡ ካብ ካልእ ሰብ ከምዚ ዓይነት ሓሉት ኣጋጢሞ ኣይፈልጥን። ሰብ ንነብሰይ ጥራይ ይጠኣማ ኣብ ትብለሉ ዘበን ከምዚኣ ዓይነት ሰብ ምላይ ንፈጣሪ ኣመስጊኑ ኣብ ዝኾነ ሰዓት ካብ ጎና ከይፈለ ምስ ነፍሱ ቃል ኣተወ። ሮቤል ንዳዊት ደልዩ ናብቲ ገዛ ምስ ከደ እንተርፎ ንማርታን ኣርኩ ክረክብ ኣይከኣለን። ማርታ ቁምጣ መሳሊ ሰለፋ ዘርኤ ክዳን ተኸዲና ነበረት። ክንድስኹን ካብ ኣፋ ዝወፅእ ዝነበረ ግዲ ከይገበረሉ ኣብ ሰለፋ ምጥማት ተጸሚዱ ነበረ። ወፂኣሎ ምስ ተመለሰ ክድውለል ከይሽኡ ትመጽእ ትብሎ ነበረት። ግን እቲ ቀይሕ ሰለፋ መንደቅ ኮይኑ ነቲ ዘረባየ ኣብቶ ነበረ። ኣታ ዘጓል ከተጋገኛ ምስለኒ ከመይ ዝኣመሰለ ቅርፂያ ክትውንን ክንደይ ኣዋልድ ይፈልጥ እሞ ኣይ ከምዚኣን ነዚኣ እንተዚያ ደቂሰየ ኣነ ሮቢ ኣይኮንኩን ምስ ነፍሲ እዩ ዝዕል ዘሎም ሰምዒኻ ንዶ ምስ በለት ኣዊላ ካብቲ ኣትይዋ ዝነበረ ሓሳብ ብስምባል እንዳወፅአ ማርቲ ኣሰንቢርክንኮ እንታይ ኸይ ኮንክ ምስ በላ ዝኾንኮ የብልን ዳዊት ሓወይ ምስ መፅአ ክድውለልከይም ኣነውን ከወፅእ እንዳበልከ ኢኻ መፂኻ ስለዚ ሕጂ ኺድ ይብለካ ኣለኹ ምስ በለቱ ኣቲ ማርቲ ጽባቕቲ ፍጥረት ዳዊት ዘመትኪ ካብ ኮነ ኣነስኺ እንተተዋሓድና እንታይ መስለኪ ብኣሙይ ርኢ ከብለክን ኣብዛ ልበይ ክትኣቱን ሓደ ኮይኑ ኣዚኺ ደስ ተብሊ ሰብኢኺ እንዳበለተሲኡ ክጽግኣ ምስ ፈተነ ካብ ጥቆ እንዳርሓቐት ስለቲ ጽባቐይ ዝነገርካን የመስግነከም ሕጂ ግና ኪድ ምስ በለቶ ንኻዳ ኣናበይ እዚ ኩሉ ተጓዓዚ መፅእ ዘይከውን እንዳበለ ኢዱ ናብ ፀጉራ ቅርብ ኢሉ ምስ ሰደደ መሊሳ እንዳርሓቐት ኣታ ሰብ እንታይ ካ ትገብር ዘለኻ ምስ በለቶ ዝገብሮ ደኣ ጠፊኢክ ኢሉ ቅርብ ክብላ ክትሓዲ ምስ ፈተነት ኣርኪቡ ከሮ ኣቢሉ ሓዛሞም ማርቲ ሽኩር ዳዊት ከይፈለጠ ብፍታኺ ብሓባር ክንቅሲና ምስ በላ ኣነሞ ናይ ከምኡታት ጓል ዘይኮንኩ ኪድ ኣብቲ ዝለመድከ ከምኡ ግበር ቅርምስ ትብለኒ ግና እንዳበለቶ ከላ ተወርዊሩ ከንፈሩ ናብ ከንፈራ ገጹ ሰደደ።